ፕሮግራምና ከም እትሪእዎ ዘለኹም እንዳጉላዕልዐን፣ እንዳስፋሕፍሐን፣ እንዳተገላበጠን እንዳደመቐን እዩ ዝኸይድ ዘሎ። ኣካይዱ ከመይ ፈቲኹም ኣለኹም? ብጣዕሚ። ብጣዕሚ። ስለዚ እዚ ሕቶታት እዚ ኣብ ሰባት ወሪዱ ኣፍልጦ ክውስኹሉ እዮም ኢልኩም ትሓስቡ ዶ? ብልክዕ። ያ። እዚ ኣፍልጦ እዚ ኣብዚ ነምፅኦ ዘለና ሕቶታት ክገርመኩም እዩ። ብጣዕሚ፣ ብጣዕሚ ኣብ ህይወትካ በሊሕ ክትኸውን ተደሊኻ፣ ድሕግዝ ሓሳብ፣ ኣብ ህይወትካ ረቂቕ ሰብ ወይ ቀልጢፉ ናይ ምሕሳብ ከኽእለካ ዝኽእል ወይ ነቲ ዓቕሚ ክትፈልጦ ተደሊኻ፣ ነዚ ሕቶታት ክትፈልጥ ክትኽእል ኣለካ። ሰብ ምሁር ክኸውን እንተኾይኑ፣ ነዚ ናትና ሕቶታት ክምልስ ኣለዎ፣ ወይ ከዓ ነዚ ሕቶታት ናትና ክሰምዕ ክፈልጥ ኣለዎ ማለት እዩ። ሕራይ፣ ሓደ ሰብ ዓሶ እንተሓሚሙ፣ መድሃኒት ኣብ ዘይርከበሉ ቦታ ኣሎ ንበል። ባህላዊ ኣፈዋውሳ እንታይ ይጥቀም ወይ ብኸመይ ክፍወስ ይኽእል? ዓሶ። እሞ ዓሶ ብዙሕ ነገር ክነዕብዮ ንኽእል ኢና መስለኒ። እስኪ ኣጆ። ክዝክር የለን። ሓንቲ ነይራ መሓዛይ ትሓምም። ኩሉ ግዜ? ኣነ ክሳብ ሕጂ ሓመምኩ። ጽቡቕ። ተሰኪምና ንሕክምና ኢና ንወስዳ ነይርና። ጥራይ? ማለት ሕጂ እንታይ እዩ እቲ ሕቶ? ኣብቲ ከባቢኻ ሕክምና ብቐረባ ክትረኽበሉ ዘይትኽእል ኮይንካ? ኮምፎርት ንኸድና ነይርና። ማለት ቁሪ ቁሪ ስለ ዘብለካስ፣ እንታይ መድሃኒት ግን ሂብና ኣይፈልጥን። ካብ ሕክምና ብርኢና፣ ንሕክምና ንወስዳ ነይርና። ኮምፎርት ተቐላጢፍካ ምኽዳን እኮ ንሞት ምቅልጣፍ እዩ። ኮምፎርታ? እዎ፣ ዝሕጉሰካ ናይ ኮምፎርታ ነገር፣ ክትቀትሎ ክትቀላጥፎ እንተደሊኻ፣ ሓሚመ ተይልካ፣ እዛ ናይ 10 ኪሎ ኮምፎርታ ምሻሉ? ቆሪራ ስለ ዝበለት። እዎ፣ ሞት እኳ እዩ። ተቀላጥፎ ነው ጌርካ ንሞቱ። ከመይ እስከ ዲስካሽን ንግበረላ፣ ንእሽተይ። ክሳይ ካብ ባህልታት ማለት እዩ። እዎ። ከምቲ ኣዴታትና ዝገብርኦ እንድሕር ኮይኑ፣ እዎ። በርበረ ጸሊም ቀጥቂጥካ ተስትዮ። ተስትዮ፣ እዎ። ንዓሶ። እዎ። ሄደ። ከመይ ማይ በጽቢጽካያ ተስትዮ? ነቲ በርበረ ጸሊም ቅድም ትጅፍዖ። ትጅፍዖ? እዎ። ትጸምቆ። ጻዕዳ ዓለባ ጌርካ ማለት እዩ። እዎ። ካብዚ ንሰቲ። ንሰቲ። በዚ ፍንጭ ትትወሉ ማለት እዩ። ኣሶስ ዘይምሕማም ይሕሸና። እዎ። ተጠንቀቕ ጆሲ፣ ብፍላይ እዚኣ ምርቃቕካ ኣይትኸይድን እያ ማለት እዩ። ኣይትኸይድን እያ። ናይ ብሓቂ ኣይትኸይድን እያ ምሳኻ። ኣነ ካልእ ሓንቲ ሓሳብ ኣለትኒ። እዎ፣ ጽቡቕ። ዓሶ ዝሓመመ ሰብ፣ እዎ። ኣብ ጥቓ ሕክምና ዘይብሉ ከባቢ ተሃሊኻ ማለት እዩ። እዎ። ቁሪ ቁሪ እዩ ዘብለካ ዓሶ። ብባህሪ፣ ብባህሪ። ስለዚ ኣብ ከባቢኻ ሓዊ ክህሉ ኣለዎ። ክህሉ ኣለዎ። ሞቕ ክብል፣ እቲ ከባቢስ ሞቕ ክብል። ሓዊ ተዘይሃልዩ ኸ ጓል ክትህሉ ኣለዋ። ንሳ እውን ሙቐት ስለ ትልግሰልካ። ጓልን ሓውን ሓደ እዩ። ሓደ እዩ። ተመሳሳሊ ባህሪ ኣለዎ። ትኽክል ኢኻ። ስለዚ ሙቐት ክልግሳ ዝኽእል ዓይነት ነገራት እየን ጓልን ሓውን። ስለዚ ሓዊ ተሃልዩ ጽቡቕ፣ ኣብ ከባቢኻ ተዘይሃልዩ ኸ ጓል። ይገርመኩም እዩ፣ ኣብዚ ዘይሓሰብናዮ ኣፍልጦ ኢና ረኺብና ዘለና። ብጣዕሚ። እዚኣ ኸኣ ዓባይ ትምህርቲ እያ። ጓልን ሓውን ምዃኑሲ፣ ጓልን ሓውን ሓደ ምዃኑሲ መን ይሓስቦ? ጆሲ። ጆሲ ጥራይ። ኩሉ ዝረኣየ ነገራት ብጓል ጥራይ ዝድግፎ። ብጓል ይድግድጎ። እቲ ተጽዕኖ ናይ ፍቕሪ ሪሱ ጸገም የብሉ። ግን ጓልን ሓውን መካየድቲ ምዃኖም ብኣኻ መንገዲ ፈሊጥና ኣለና ጆሲ። ብጣዕሚ የቐንየልና። ኣብ ከባቢኻ ሕክምና እንተዘየሎ፣ ጥሪት መሳሊ ነገር ዝኾነ ክስታይ ክህሉ ግድነት እዩ። ሓደ ሰብ ዓሶ እንተሓሚሙ መድሃኒት ክትረኽበሉ ዘይትኽእል እንተ ደኣ ኮንካ፣ ናይ በጊዕ መርፍእ፣ በጊዕ ብበጊዑ ኸኣ ኣባጊዕ ሕማም ለሽለሽ ይሓሙ እዮም። ናይ ሕማም ለሽለሽ መርፍእ እንተወጊእካዮ፣ ዓሶ ክልተ ደቂቕ ከማን ኮፍ ኣይትብልን እያ ምስኡ። ጽርግ ኢላ ትወጽእ። ናይ ሕማም ለሽለሽ ማለት እዩ። እቲ ሰብ ምናልባት ኣብ ዕድሚኡ ወዲ 30፣ 30ን ገለን ድፍእ ዘበለ ዓመት ተኾይኑ፣ ናይ ጣዕዋ እውን ክትዕወተሉ ትኽእል። ብጣዕሚ እየ ዝብለኩም ዘለኹ፣ ካብቲ ናይ ሰብ መድሃኒት ንላዕሊ በዚ ናይ ጣዕዋ ጽርግ እዩ ዝብለካ፣ ኣይደግመካን ከማን ዓሶ። ምኽንያቱ ከምዚታት እዩ። ስለዚ ባህላዊ ኣፈዋውሳ ንብሎ፣ ናይ ሕማም በጊዕ ናይ ለሽለሽ ክነውግዖ ንኽእል ኢና። ዘይኮይኑ ኸዓ ብናይ ጣዕዋ፣ ናይ ጣዕዋ ሕጂ እዚኦም ጣዕዉ ከምዚ ጉርንጉሪት ገለ ይሓሙ፣ እዚ ክሳዶም ክስታይ ስለ ዝኾነ ማለት እዩ። ናይ ጣዕዋ ናይ ጉርንጉሪት ንወዲ ሰብ ከዓ ናይ ዓሶ ማለት እዩ። ሓደ እዩ እቲ ኬሚካል ናቱ ክቃመም እንከሎ ሓደ ስለ ዝኾነ፣ ናይ ሰብ ብዓሶ ገይሮም ናብ ናይ ጣዕዋ ናይ ጉርንጉሪት ገይሮም ከምዚ ገይሮም እዮም ሰሪሖሞ። ሓራይ ፍሊ ናባኻ ኣለኹ። እዚኣ እስኪ ምልስ ኣለና። እዚኣ ቀላል እያ። ምልስ ኣለና። ሕልሚ ብእንግሊዝኛ ድሪም ንብሎ። ጋህዲ ኸ እንታይ እዩ? እዋ። ድሪም እንተኾይኑ እቲ ከዓ በቃ እሞ እንታይ ደኣ ኣፒን ይኹን። ኣፒን። ኣፒን በቃ። ግልጽ። ኣፕሪል እያ ትብል። ኣፕሪል። ዜን ኤ ገለ መስቀል። ብጣዕሚ ይጥቀመለን። እዋ። ሲሎ ከ። ምስ ኣፒን ኢልካ ዓፂኻዮ? በቃ በዓል ናዕፅዋ። ኣለዉ ትርጉሙ እዩ። ሕልሚ ድሪም እንተ ደኣ ኮይኑ፣ እዋ፣ ጋህድኻ ጋህዲን ዝኾነ ከም ዝሓሰብ። ሕጂ ኣብ እንግሊሽ ኣይምጻእ እዚኣ ዝመስለኒ። ኣብ ኣደማምጻ እዩ፣ ኣብ ኣደማምጻ። ሕጂ እንታይ ትብላ ነይርካ? ጋህዲን። ጋህዲ። ያ። ከምዚ ክፍት ኣቢልካ፣ እዋ። መልሓስካ ጥቕልል ኣቢልካ። ጋህዲ። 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 ከምኡ ዝብል። ብዓረብ ጋዕዲ። ጋዕዲ። ኮፍ ኢልና ኣለና። ጋዕዲ። ጋዕዲ። እዚ መልሓስካ ከር ምግባር መንከስካ ንቕድሚት ብምውፃእ ጋዕዲ። ክትኸውን። ብዝኾነ እታ ሕቶ ኣይተመለሰትን። ፃዕዱ ብዙሕ ክስታይ ኣይደጋግሙን። ድሪም ኢሎም ኣለዉ። ንጋህድኻ ኦፖዚት ኦፍ ድሪም ኢሎም ኣለዉ። ኣንፃር ናይ ሕልሚ። ናይ ባህጊ እዮም ዘሐጉሱኻ። ሰብ ከይደክም እዩ፣ ተረዲኻኒ? ንጋህዲ ርኸብ ወይ ጋህዲ ክጠፍኣካ ይኽእል፣ ከምኡ ዝበሃል እዩ። እታ ድሪም ጥራይ ትሕዛ። ኦፖዚት ትፋብሪካ ሾ፣ ኦፖዚት ኦፍ ድሪም። ኣኸለ። ኣዎ፣ ኣይተሸገርን እየ ኣብ ኦክስፎርድ። ኣይተሸገርን እየ። ኣይተሸገርን እየ። ኦፖዚት ኦፍ ድሪም። መልሓስካ ዓፀፍ ኣሎ፣ እቲ ናይ ፖዚሽን ኣወፃፅኣ ኢልና ኣለና። እዚ ዓቢ ትምህርቲ እዩ። ክትገድፎ የብልኩምን። እንግሊዝኛ ክትዛረቡ ከለኹም መልሓስኩም ከርፅ ምግባር፣ ኦፖዚት ኦፍ ድሪም። ንሕና ዘይንሰምዖ እምበር፣ ሕጂ እሶም ሓደ ፃዕዳ እዚኣ ተዝህሉ ምሳይ ፐርፌክት ምሰማዕኒ። ንዓኹም ቁሩብ የብለኩም ከም ዘሎ ርዳእኒ እዩ። ከብደኩም ከም ዘሎ ብጣዕሚ ሶሪ፣ ለቨለይ ኮይኑ እዩ። I'm so sorry። ከምዚታት እዩ እቲ ስታይ ማለት እዩ። ኣብ ሚድያ ኣለኻ። ገለ ገለ ሰባት ብባህሪኦም ነግራማት የጋጥሙኻ እዮም። ሓቀይ? ነግራማት በቃ። ካብ ምንታይ እዩ ነግራማት ዝኾኑ ዘለዉ? ፀገሞም እንታይ እዩ? ተፈጥሮ። ተፈጥሮ። ብዙሕ ነገራት ኣሎ። ንብሎ ንኽእል። ሓደ ሰብሲ ነግራም ክኸውን እንድሕር ኮይኑስ፣ ማለትሲ፣ እቲ ሰብ ነግራም ክኸውን እንድሕር ኮይኑ ከዓ፣ ከምዚ ደሓን ንኣብነት ሮዲላ ምሽ ኣብ ቅድመይ። ዋ፣ ነግራም እዩ። ኣይኮነትን፣ ግን ከም ንኣብነት፣ ከም ኣብነት እዩ። ከም ኣብነት እዩ። ሓጂ ሮዲሲ፣ ንኣብነት ደሓን፣ ብቕልል ዝበለ ምርኣይ ወላ ናይ ኣፍንጫ ስያፍ እዩ። እዚኣ ሰብኣይ ፈልጣ እያ። ሕጂ ናይ ኣፍንጫ ይምለስለይ ክብላ እየ። ኣይመልሰልክን እየ ክትብለኒ ከላ ሽዑ እቲ ነገር ኣበይ ይመፅእ ኣሎ? ኣብዚ ትጋጮ ገለ ማለት እዩ። ሽዑ ገለ ተፈጥሮ ነገር ኣሎ፣ ገርጨውጨው ገለ እንዳበዝኻ ገለኻ ከምዚ ንብረትካ ምስ ሃብካዮ ምምላስ ምስ ኣበዩኻ ካብኡ ዝተበገሰ ነግራም ትኾንካ እያ። ያ፣ ያ። ጽቡቕ። እሺ፣ እዚኣ ናይ ነግራም ደስ ኢላትካ ኣላ መስለኒ። ብጣዕሚ። ብውሽጥኻስ ብጣዕሚ ኢልካ ነገር እሞ። ግለጻ፣ ግለጻ መጸኒ። እስኪ ግለጻ እስከ ተብትቦ። ነግራም ከም ዝመስለኒ ካብ ገረብ ድፈለሰ ድመጸ እዩ እቲ ቃል። ካብ ገረብ ናብ ካብ ገረብ ናብ ነግራም። ናብ ኣግራብ፣ ካብ ኣግራብ ነግራም ድመጸ እዩ። ነግራም። ካብ ምግራብ እወ፣ ናብኡ ታሕቲ። ሕጂ ገረብ ብባህሪ ከምዚ ኢሉ ይራኸብ እሞ እንታይ ይገብር? ድምፂ ይገብር፣ ምፍሕፋሕ ይፈጥር። ስለዚ ፍሪክሽን ይፈጥር እሞ ዘይምስምማዕ ማለት እዩ። ዘይምስምማዕ፣ እወ። ዘይምስምማዕ ማለት እዩ። ስለዚ እቲ ነግራም ዝብል ቃል ከዓ ኣብ ክልተ ሰባት ወይ እንታይ ይበሃላ? ኣካላት ዘይምስምማዕ። ዘይምስምማዕ። ሕጂ ብኸመይ እያ መፅያ ኢለ ይሓስብ። ኦኬ። ሕጂ ግን እንታይ እያ ሕቶ መስለካ? እዚ ሓሊፉሲ ነግራም ሰብሲ የጋጥመካ እዩ። እቲ ሰብ ንምንታይ ኮይኑ እዩ ነግራም ኮይኑ ኢና ንብል ዘለና? ብዙሕ ግዜ ኣብ ትሕቲ ገረብ ስለ ዘጽልል እዩ ዝኸውን። ሓረስታይ እዩ። ኣይ። እቲ ዘይነርካ ንሕቶ ኣቕሪበ። ፍሊ እስኪ ናይ ነግራም። እዋ፣ ነግራማት እንታይ እዩ ማለትሲ? ኣነ ነግራም ሰብሲ እንታይ ዘጋጥመካ ብብዝሒ? እዛ ታሕቲ ሓቂ? ኣይኮነን። ማለት ሰብሲ ንምንታይ ነግራም? ነግራም ይኸውን። ንኣብነት ሕጂ ኣብ ሰብ ሓዳር ክመጽእ። ትበሃል እስቲ። ዋላ ንጥዑይ ኮይነ ክኣቱ ክእል እየ ኣብ ሓዳር። ሓንቲ ጨቕጫቕ ሰበይቲ ጸብሒ ቀሪባ ነገር ተቑርሰካ፣ ነገር ተምስሓካ ተኾይና ምስታ ካልኣይቲ ጸብሒ፣ ኩሉ ሻዕ ንስኻ እንታይ ትኸውን? እቲ ባህርሲ፣ እዚ ኣብ ገዝኦም ብነገር ይግደሹ እሞ በቃ ኣብዚ ኣብ ደገ ምስ ረኸቡኻ ኢሎም ኮንቲኒቲ ይህልዎ ማለት እዩ እቲ ነገር። ጽቡቕ ሓሳብ፣ የጋጥም እዩ። የጋጥም እዩ። ኣምስታት ክህሉ ይኽእል። እዋ። እዋ፣ ሕጂ እንታይ እዩ? ገለ ገለ ሰባት ነግራማት የጋጥሙና እዮም። እቲ ሓቀኛ ወይ ከዓ እቲ መሰረቱ ጠንቂ እንታይ እዩ? ጸባ ጡብ ኣደ ስለ ዘይጸገቡ እዩ። ምትሕሓዝ ኣለዎ። ጸባ ጡብ ኣደ ብዙሕ ነገር ይጠቕመካ። ናይ ከዕብየካ ጥራይ ዘይኮነሲ፣ ወላ ኣብ ባህርያኻ እውን ተራ ኣለዎ። ክትጠብብ ከለኻ፣ ገለ ንኸብድኻ፣ ገለ ንሓንጎልካ፣ ገለ ንጠባይካ፣ ገለ ናብ ልብኻ እናበለ እዩ ዝኸይድ። ጸባ ጡብ ኣዴኻ ተዘይጸጊብካ ነግራም ክትኸውን ግድነት እዩ። ናተይ ኢልካ ሓዞ። ስለዚ ከይትዳረጉ፣ ኩሉ ግዜ ሰብ ነግራም ተሪኹሞ፣ ወላ ሓንቲ ጸባ ጥራይ እዩ ዝብሉ። ምናልባት እንታይ ተኾነ እምበር፣ ክንዲ ናይ ጸባ ጡብ ኣደ ክበጽሕ ኣይክእልን እዩ። ሓላፍነት ክወስዳ ኣለወን ኣዴታት ማለት እዩ። ያ፣ ኣብዚኣ ኣዴታትና ማለት እዩ። ብትኽክል ከጥብዋኻ ክትኽእል ኣለካ። ኣጋጣሚ፣ እዛ ኣብ 4 ወርሒ ተቋርጽካያ ንስኻ፣ ከምዚ ሳልሳይ ክፍሊ ነይርካስ፣ ራብዓይ ክፍሊ ኣቋሪጽካ ሓምሻይ ክፍሊ ክትመሃር ኣይትኽእልን ኢኻ። ያ። ሓቀይ ለቨልካ ኣይኮነን። ስለዚ እዚ 6 ወርሒ ተዘይጠብዩ ሰብ ከማን ብቑዕ ክኸውን እንተኾይኑ ሰብ 1 ዓመትን 6 ወርሕን ክጠቡ ኣለዎ እዩ ዝብል ሳይንስ። ስለዚ ከምዚ ክኸውን ዘሎ ማለት እዩ። ናባኺ ኢና። ናብ ተዳሊኺ ኣለኺ። ከዳ ፈሊጥኪ ከም ዝጸኒሕኪ ናይ ደሓን። እታ ናባ ሓቲትካ ኢኻ፣ ናብኣ ኢኻ ትሰግር። ናታ እኮ እያ እታ ነግራ። እታ ነግራ? ትሰደኒ እባ ነግራ ማሲ። ምስ ፈጠጠትኒ እኮ እያ ከባደኒ እዛ ሃገር። ኣፈራሪያትካ ብገጻ ገይራ። ናትኪ ጥራይ እባ ክስታይ ኣብሊ። ኣረ። ኣብዚኣ ጽብቕቲ ሕቶ እያ በጻሕትካ ዘላ። ደርፊ ብኣፈይቲ ክላሲካል ከስምዓካ እየ። ንስኻ ኸኣ እታ ደርፊ ናይ መን ምዃና ክትነግረኒ ኢኻ። ኣራይ፣ ንስኻ እቲ ክላሲካል ንምስማዕ ተዳሎ። ተዳሎ። እ? ተዳሎ። ኣነ ከስምዓካ እየ። ሕጂ ኩሉ ግዜ ኣብ ሙዚቃ ክንኣቱ እንከለና እንታይ ኢና ንብል? ኢንትሮ። ግን መጀመርያ መሳርሒና ኣሬንጅ ክንገብር ኣለና። ኣብዚኣ ኦርጋን ኣላ፣ ቅረጽዎ። ኣብዚኣ ኸኣ ሳክስፎን ኣላ። ሳክስፎኒስታ በዚ ዝኸውን፣ ኦርጋኒስታ ኣብዚኣ፣ ኣብዚኣ ኸኣ ሊድ ጊታሪስታ፣ ናብቲ ኸኣ ቤዚስታ ኣሎ ማለት እዩ። ሕጂ መጀመርያ ናይ ኩሎም ኣወሃሃዲት ኦርጋን ስለ ዝኾነት ብኦርጋን ክንጅምር ኢና። ብኽልተ ኢድካ ክትሕዛ ኦርጋን ትፈልጥዋ ኢኹም። እቲ ሓደ በዚ፣ እቲ ሓደ በዚ ይኸውን። ክልቲኡ ብላዕሊ ይኸውን። ናይስ። እታ ስፒከር ትዋይለ። ጽቡቕ ኣሎ። በቃ ጽቡቕ ኣሎ። በቃ ሳክስ ነቃኒና ሓንቻ። እዚኣ ቢት ትበለት ኣላ። ሳክስ ኣብ ኣፍ ትተሓዝ ማለት እዩ። እዚ ከዓ ኣብዚ ዓለባ። ጽቡቕ ኣሎ። ሳክስ። ኣለና። ሊድ ጊታር። ትሕንገጣ ከመፎካ ትጥዕምቲ። ጽቡቕ ኣላ። ጊታር። ሕጂ መን ዝተርፈና? ቤዝ። ናይ ኩሎም ኣወሃሃዲ ኣቦ ሙዚቃ ቤዝ ጊታር። ሰኪምና ኣለና። ተባዕታይ ስለ ዝኾነ ከቢድ ቤዝ ጊታር። እንድያ ትሕዞ። እዚኣ ማዕረ ክኾን ኣለዎ። ጳም፣ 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 ጳም። ቱም፣ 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 ጳም። ብጣዕሚ ጽቡቕ። ሕጂ ተዳሎ። ሕጂ ሕቶኻ ንስኻ ክላሲካል ክላሲካል ክሃርም እየ። ንስኻ ኸኣ ናይ መን ምዃና እታ ደርፊ፣ ሽሙ ናይቲ ደራፋይ ወይ ሽማ ናይታ ደራፊት ክትነግረኒ ኢኻ። እታ ኢንትሮ ብሳክስ እያ ትጅምር። እዚኣ ናትካ ጥራሕ እያ ክትከውን። ዋይ። እዚኣ ንስኻ ኢኻ ደራፊ እያ። ሸኺዕኻ፣ ሸኺዕኻ። ሸኺዕኻ። ኦኬ። እዚኣ በልና። እዛ ወድ ጎረት። እግርኻ። እግል ዓድካ። እዚኣ ትፈልጣ? እግል ዓድና ማለት ብዋ ፈልጣ እያ ተብል። እግል ዓድና። እንተ ትተማነቕ ወከቲን፣ ኣጎት ባሩድ ወሓቲን። ታታታታ፣ ጹና። ታታታታ፣ ኣላታ። ፈልጣ እኮ። ላሊላሊላላላላ፣ ራታታታታታ። ታንጋታ። ዋ። ወይ ማይክል ጃክሰን ናይ ኤርትራ ትርስዕ። ንዓይ ኣብ ስቴጅ ወፂእስ ደሪፈላ ነይረ እኮ እየ። ባዕለይ። ምሽ? ወ፣ እዚኣ ሸካ እሞ። ደሪፈላ ነይረ። እንታይ ድዩ ሳክስ ተቓንዩ ንሊድ ምስ ሃብያ ሸኸያ። ኣነ ደርፈ ኩላ ኣይነበረን። ሓደ ሰብ ኮይኑ ናይ ኩሉ ቃናይ። ታንጋታ። እዚኣ ደርፊ ክትብል፣ ኣነ ቆለብካያ ጥራይ ኢለ ነይረ። ዋይ፣ ዋይ፣ ናይ ብሓቂ መልሲ ዘይብሉ ሕቶታት ክንብሎ ትኽክል እዩ። ብጣዕሚ። ሕራይ። ኣቶ ንስኹም እንታይ ይኸውን? እዚ እንግሊሽ ጥራይ ዘጋጥመኪ ዘሎ። ዋይ፣ እዚ ሓልፈለይ። ሓልፈለይ እዎ። እዚኣ እውን ከምኡ እያ። ምትርጓም እያ። Alright? Life going in coming, life with wife, if knife take is five. ምራሰለይ። ቀላል እያ። Life going coming, life with wife, if knife takes five. ቀይሕ ሽጉርቲ፣ ዕረ፣ መዓርን ካልኦትን መግቢ ናይ ጸጉሪ ኣሎ እንተበልናኩም ትኣምኑ ዶ? ኣጎር ባህርያዊ ዲፕ ትሪትመንት ኮክቴል ማስክ ኩሉ ትሕዝቶ ዘጠቓለለ ፍርያት ኣዳልዩልኩም ኣሎ። እዚ ንዝተሰባበረ ጸጉሪ ዘሐድስን ዘዕርን ኮይኑ፣ ከም ኮክቴል ብሓንሳብ ሓዋዊስና፣ ከም ሄር ማስክ፣ ከም ሊቪን ኮንዲሽነር ወይ እውን ትዊስት ኣውት፣ ኩሉ ብኣርባዕቲኡ ነገር ከም እንጥቀመሉ ጌርና ኣቕሪብናዮ ኣለና። ኣጎር ይኹን ምርጫና። ከምኡ ድዩ ዘሎ? ኖ፣ ኖ፣ ኮሚት ኣብቲ ናይ ፕሮናውንሴሽን ደሓር እንድየ ክመጸኪ። ሕጂ እዚ ግን ንዓኺ ንክርዳእኪ ብትግርኛ እየ ደንብበልኪ ዘለኹ ማለት እዩ። ብእንግሊዝኛ ኣየንበብኩ። እንግሊዝኛ ከንበልኪ? ኣጆይ። Life going coming life. Your wife is knife like five. ሰተት በለኒ። ሸለል በለኒ፣ ሸለል ናይ እዚኣ ሕቶሲ፣ ሸለል፣ ሸለል በለኒ፣ ሸለል። እዚኣ ጥራሕ እየ ተስምዐኒ። ድምፂ ከማን ኣስሒብኒ ኣሎ። ብደርፊ ጌርካ ስሕብ። እሞ ደይ ደረፋሶ። ጥቕሲ እኮ እዩ። ሕጂ እዚ እኮ ጸዓዱ ንምንታይ እዮም ዝገብሮ መስለኪ? Life going coming life with wife. Is knife take five. እዚ ጥቕሲ ኣብ በዓል ሓዳር እንተኾይንካ ዝወሃበካ ጊፍት ብዓርክኻ ዘምጻልካ ጥቕሲ እዩ። እዚኣ ኣይትፈልጥን እያ እንግሊሽ ኢልካ ትሽውት ኣለኻ ትብል። ፈላጣት። ሓቂ እዩ። ኣብ ቅድሚ ፈላጣት። ትትርጎም እያ። ኣላ ትትርጎም እያ። ኣብ ዝኾነ ገዛ ኣብ ናይ ደገ ማለት እዩ። ዋ። ናይ ዝኾነ ገዛ ከም ጥቕሲ እያ። ቅድሚ ትጸንሓካ እሳ እያ። ዋ። ኣብ ገዛ ሕጂ የላ። ኣንታ ኣብ ደገ ብደንቢ ደሓር ረባን ነዲኣን ከይዳ ከይትሓተም። እዛ ከም ኣተሓትታ። ኣይ፣ እዚኣስ እንታይ? በርቲዓትኪ? ኣሃ። ኣረ፣ ጸገም የለን። ይምልሰልኪ። ህይወት ይመጽእ ይኸይድ። ሰበይቲ ምስ ኣምጻእካ ህይወት ይኾነካ ካራ፣ ናይፍ ኢልና ኣለና ምስላ። ህይወት ይኾነካ ካራ። ብዘይ ሰበይቲ እውን ትፍትኖ ንህይወት መሊሱ ይኾነካ ካራ። ስለዚ ዓቕምኻ ምንባር is take five። ዕዉት ኢኻ ማለት እዩ። ደን? እዚኣ እያ ስህተት ኢላትኒ። እወ፣ እዚ ሕጂ ንሰብ ሓዳር ይምርዓዉ እሞ ይበኣሱ። ተዘይተመርዕዮም ከኣ ምስ ነብሶም ይበኣሱ። ከምዚ ከይኮነካሲ ተሰማሚዕካ ንበር። ምስ ተሰማማዕካ ኩሉ ክኾነልካ እዩ ጽቡቕ። ቴክ ፋይቭ ተቐበል። ቴክ ፋይቭ። ሓዳር ስለ ዘይፈተንኩ እኮ እዩ ዝኾነ ሕጂ ትምህርቲ ሰኣቢኒ። ካልኣይ ኮነ። እዚ እኮ ኢንትሮ እዩ። ቅድሚ ሓዳር ምእታውካ ክትፈልጦ ዘለካ ኢንትሮ እዩ። ነገር። እዚ ኣይኮነን። እዚ ንሱ ምስዛት ከዲካኒ። ክሳብ ሕጂ ኣብ ህይወትክ ተመርዒኻ ትፈልጥ? እንታይ እዚ? ማለት ከም ሕቶ። በዚሕዋ ረሲዓቶ ትኸውን። እዚ የጋጥም እዩ። ግን ማለት ኣብ ህይወትክ ክንደይ ግዜ ተመርዒኻ? ወይ ሰለስተ ግዜ ጥራይ። ተመርዒኻ? ኣይተረዳእክን ወይ? ጥራይ ወሲኻ ትብል። ኣይተረዳእን። ኣይተረዳእን። ናይ ብሓቂ። ጥራይ ካብ ዝውሰኸሉ። ሕራይ፣ ፊሊ፣ ናባኸ። ኣብ ኤውሮጳ ዝቕመጥ ሃማማን ኣብ ኣፍሪካ ዝቕመጥ ሃማማን እንታይ ይፍልዩ? ወይ ብምንታይ ይፈላለዩ? ኣብ ኣፍሪካ ዝቕመጥን ኣብ ኤውሮጳ። ኣብ ኤውሮጳ ዝቕመጥን ኣብ ኣፍሪካ ዝቕመጥን ሃማማ ይፈላለዩ እዮም ንብል ኣለና። ብምንታይ ተፈላለዩ? ወይ ብኸመይ ትፍልልዮ? ስፔሻል ብኣፍሪቃ ክጅምር። ናይ ኣፍሪቃ ሃማማ፣ ንኣብነት ማማ መብዛሕትኡ ግዜ ኣብ ጓሓፍ ዓይነት ነገር እዩ ዝዓስብ። ሕጂ እቲ ንሕና ንስንድዎ ኣብ ጓሓፍ ኩሉ ሻዕ ተስተውዒልኩም ደቕቕ ዝበሉ እዮም ናይ ሃመማ ናይ ኣፍሪቃ። እቲ ምንታይ ብዙሕ ኣይጸግቡን እዩ። እቲ ንሕጎፍ ዳርጋ ኣፍሪቃ ብዙሕ ንጉሕፎ ምግቢ የብልና። ብሩኻት ኢና። ነእትዎ ኢና። ሕጂ ኣብዚ ስለ ትኣቱ ጸገም ኣለዎም ናይ ኣፍሪቃ። ደቕቕ ዝበሉ እዮም፣ ረቐቕ ዝበሉ እዮም። ኣብቲ ዝጓሓፍ ጥዕማ እሞ ስፒሳ ብታሕትስ ንእሽተይ ጸሊማ ኣላ። ጉሕፍ ኣብልዋ ወይ ሃመማ ኣብኣ ረኸባ እናሃለካ እናበለ ይመጽእ። ሕጂ እቲ ፍልልዮም ኣብቲ ዝረኽብዎ ትሕዝቶ እዩ። ኣታ ኣጓሓሕፋ ናይ ሰባት መልሲ ብጽፍፍ ዝበለት እንታይ እያ? እቲ ፍልልዮም ኣብ ትሕዝቶ ኣቀራርባ። ኣቀራርባ ወይ እቲ ዝረኽብዎ ትሕዝቶ ኣብኡ እዩ ፍልልዮም። ፍልልዮም እያ። እሺ። ሓራይ ኣብቲ ትሕዝቶ ሓራይ ተፈላለዮም ንበል። እቲኦም ጽቡቕ በልዑ፣ እዚኦም ከዓ ዝበልዖ የብሎም፣ ዕሩቓት እዮም በሎም። ኮይኑ ተሪፉ ግን እቲኦም ጽቡቕ እንዳረኸቡ ከመይ ይመስሉ? እዚኦም ከ ሕማቕ፣ እዚኦም ሕጂ ገሊጽካዮም ኣለኻ፣ ደቃቕቲ እዮም ኢልካ። እቲኦም ከ ከመይ ይመስሉ? ቢካ ከምዚ ድፎ ዳቦ በሉ ማለት ደሓን ምልእልእ ዝበሉ እዮም ነብሶም። ክንዲ ጆሲ ሓደ ሕጂ ሃሪሞም ካብዚ ሲ ናይ ታሽማ ኣብዚ ሃሪሞም ናይ ኣፍሪቃ ወላ ዓሊቦም ከለዉ ኣይርዳእካን። ናይቲ ግን ዳርጋ ፈጉእካ ብፍላይ ክሓልፉ ከለዉ ተረኺቦም ኢኻ። ዓርክኻ መሲልካ ኢድካ ዓርክኻ ይመስለካ። ያ፣ እሱ እዩ። እወ፣ መቸም ጽቡቕ ተፈቲኑ ኣሎ። ጆሲ ሓወይ፣ በዞም ሃመማ ትብሎ ነገር ተለካ? እወ፣ ኣብዛ ናይ ሃመማ እኮ ፍሉይነት ኣለዎም እንዲ። ናይ ኤውሮጳ ዘናጣት እዮም። ስታክ ኣይገብሩን። ክነፍሩ ከለዉ ሲ ስታክ ኣይገብሩን። ኣብዚ ዘሎ ኣፍሪቃ ግን ከምቲ ዝበሎ ሓደ ዋላ ጽፈት የብሎም ንሶም ንባዕሎም እቶም ሃመማ። የጋጥሙና እኮ ስትሞት ይብሉ እዮም መብዛሕትኡ። ካብ ስእነት ዝተበገሰ እዩ። ካብ ስእነት ዝተበገሰ። ንሕና ዘይረኸብና ንሶም ክረኽቡ ጸገም። ሕጂ እሶም ስታክ ክገብሩ ዝምሕር ትርስሓት እንታይ ዝበሃል ሲ ስታክ ክገብረሎም ኣብቲ ክነፍሩ ከለዉ ማለት እዩ። ሕጂ ዋላ ኣብ ኣጀሎም ኣብ ኣከዳድንኦም በበይኑ። ዋላ ኣብ ኣከዳድንኦም እውን ይፈላለዩ እዮም። ሪኢኺ ትፈልጢ ናይ ኤውሮጳ ሃመማ? ዋላ ናይዚ ዓዲ ከማን ተሓዋዊስኒ ምስቲ ናይ ኤርትራ። ሓደ እዮም ዝመስሉ፣ ኣብዚ ናብዚ ስለ ዝኾነ ሓደ እዮም ናይ ኤርትራ ናይዚ ጋ ፈላለዩ እዮም። ሓድሽ ሓሳብ። ናይ ኤርትራ ሸኣ ገለ ብዙሕ ኣይኮነን። ኣብ ጎደና ግን ኣብ ጎደና እዮም ደሰብሉ። ኣብ ጎደና፣ ኖ፣ ሰባት ገለ ኣብ ጎደና እዮም ደብሉ ደሸኑ ገለ። ካብኡ ገለ ቀሚሶም መፁ ከዓ። ጥዒሞም። ካብኡ ናብኡስ ናይዛ ከዓ ይሕሹ። ናይዛ ከዓ ይፀርፉ። ወይ ይፀርፉ። ናይ ኤውሮጳስ ክሳብ ሕጂ ስለ ዘይረኣኹምስ። ኦኬ፣ ናይስ፣ ጽቡቕ፣ ጽቡቕ። ሊንዳ ኸ? ወይ እንዳ ሪኢኺ ኣይትፈልጥን ናይ ኤውሮጳ ሃመማ? ናይ ኤውሮጳ ማለት እዩ። ከይድኪ ትፈልጥን ዲኺ ኤውሮጳ? እዋ፣ ከይደ ይፈልጥ ግን ይሓስብ ኣለኹ ክኸይድ። ሓስብ ኣለኹ ክኸይድ። ጽቡቕ። ብማስ ሜድያ እኮ ኢኻ ትሪኦም። ብማስ ሜድያ ኢና እኮ ርኢናዮም ንሕና እምበር ኣበይ ዶ ርኢናዮም? እሱ እዩ። ማስ ሜድያ ትሪኦም። እንታይ እዩ እቲ ኣብ ኤውሮጳ ዝቕመጥ ሃመማ ብዋይፋይ፣ ብቴሌግራም፣ ብኢንስታግራም፣ ብኢሞ፣ ብቫይበር፣ ብዋትሳፕ ተኸቢቡ ዝዓበየ ስለ ዝኾነ ትሕዝቶ ኣይኮነን። ትሕዝቶ ሕጂ ሃመማ ዝኾነ ዓይነት መግቢ ክበልዕ ጸገም የብሉን። ግን እንታይ ርእሲ ኣለዎ። ርእሲ ኣለዎ። ኣበይ ይዓልቡ ኣበይ ኣይዓልቡ ንፈልጦ እዮም። ስለዚ እቲ ኣብ ኤውሮጳ ዝቕመጥ ሃመማ ኣብ ስእልካ ቦታ፣ ሕጂ ኣብ ኤውሮጳ ሓንቲ ጎደና ኣላ፣ ጎደና ሃመማ እያ ትበሃል። ምክንያቱ ካልእ ጎደና ይረግጸልካን እዩ። ወዲያኒ ምክንያቱ ሰሪቑ ዋይፋይ ክጥቀም ይኽእል እዩ። ጀምዑ ይረክብ ቴሌግራም እንዳመን ሓሲብኩም ኣሎ። መጽእ ዶ ኩላ ከመይ ኣሎ? ኣብዚ እኮ ብጨና እዮም ተተሓሒዞም ዝመጹ ምሻከል ኣብኡ ከምኡ ይኾነን። ቴሌፎን ቫይበር ደኺሙ ኣሎ፣ ዋትሳፕ ቀይረለይ፣ ኢንስታግራም ከዓ ኣክሽን፣ ኣብ ፌስቡክ እኮ ሼር ብሉ ናቶም ስታይል ሚድያ ኣለዎ። ያኒ ምስ ቸከሱ ተሰቒሉ ተተመሪዑ ኮንጉራ ገለ ዝፀሓፉሉ። ኣበይ ኣበይ በፂሖም ኣለዉ? ኣብ ገርመካ ንሕና ኣይበፃሕናን። ኣበይ ኣበይ በፂሖም ዘለዉ? ሸኺዒ ኢለ። እዎ። እቶም ኣብ ኣፍሪቃ ዝቕመጡ ሃመማ ግን ገና ንቴክኖሎጂ ኣብ ምድላይ እዮም ዘለዉ። ሕብረተሰቦምን ክበልፁና ምዃኖም ንፈልጥ ኢና። ግን ክሳብ ሕጂ ቴክኖሎጂ ንምድላይ ኮነ እዚ ኢልካ ገዛ ገዛ ክመፁ እንከለዉ ክበልዑ ክሰትዩ ዝመስለና ዘሎ ኣይኮነን። እዚ ውድድር እዚ ብዓለም ደረጃ እዩ ዘሎ። ናይ ነይቲ ሃገር ሃመማ ፀብለል ኢሉ ዝወፅእ። ሕጂ ክሳብ ሕጂ ቀዳማይ ናይ ኤውሮጳ እዩ ዘሎ፣ ካልኣይ በዚ ቻይና፣ ናይ ቻይና ሃመማ ከዓ ፍጥነት ኣሎ፣ ስፒድ ኣሎ። ኢሉ እዩ ግዜ ይበካ እዩ። ሃማማ ርእዮ ክትብል ኣይረኣኹዎን ክትብል ሓደ እዩ ዝገብረካ። ምክንያቱ ቻይና ኩሎም ፈጣናት እዮም ዝኾኑ። ካብ ካራቴ ጀሚርካ ክሳብ ካብቲ ዘረብኦም ካብ ኩሉ ነገሮም ፈጣናት እዮም። ክሓልፍ ከሎ ከምኡ ይብል? እዋ፣ ሕጂ እቲ ሃማማ ከዓ ከምኡ ናቶም ባህሪ ስለ ዝወሰድ ካብዚ ብፍላይ በይንኻ ኮፍ ኢልካ እንከሎ ክረኽበካ ሓደ ግዜ ቻይና ሃማማ ኣጋጢሙ ይፈልጥ እዩ። ገርመካ ኣብ ገለ ሰብ እንዳተፀበኹ ዝም ኢለ ኣቤት ኢለ ንሰብ ተዋዕኒ መሲሉ። እቲ ያው ዘሎ ማናጀር ናይቲ ገዛ ሃማ ካብ ቻይና ናምፂእ ኢለ ሃማ ሓሊፉካ ኢሉ። እንኳዕ ስዋ ኢሉ። ከምዚ እስኪ ያው ኢሉ። ኣቤት ወላ ሓደ ሰብ ክረክብ ኣይኽእልን። እቲ ማናጀር ረዲኡ። ስለዚ ኣብ ስልጣነ ወይ ኣብ ምዕባለ እዮም ዝፈላለዩ እምበር፣ እሞ ንኣፍሪካ ሃማ እኮ ሰብ እኳ ጎቲቱ ኣልዒሉ ኸይድ ኣብ ቁመና ገለ ተመፂኻ ቧ ቅልፅም ገለ ኣነ መን ክንዱ ወዳደር። ሕጂ እቲ ፀገም ግን ኣብ ከምዚኣ ዘላ ፍልልዩ ኣብዚኣ እያ ማለት እዩ። ኣባኺ ተሓቢእኹም? ኣይተሓባእኹ። ኣይተሓባእኹም? ይኹን። ሓደ ኣፍቃሪኺ ሙሉእ ዘመናት ህይወተይ ምሳኺ እየ ከሕልፎ ምስ በለኪ፣ ንስኻ እዋን ኣይኣምንን እየ ኢልክዮ። እንታይ ይምልሰልኪ እሱ ከምኣ ምስ በልክዮ? ንስኺ እዋን ኣይኣምንን እየ ኢልክዮ ኣለኺ። ሕጂ ኣነ እንታይ እዩ ዝኾን ዘለኹ ማለት ሲ፣ ንስኺ መላሲት ኢኺ ዘለኺ። ደሓን ምስ በለኪ? ኖ፣ ኖ፣ እምበር እቲ ኣደማምጣ ሲ። ኦኬ፣ ደሓን ኣደማምፃ እዋን ኣይኣምንን እየ ኢልክዮ። በቃ እሞ እዚ ደኣ እሞ እዋን ኣይኣምንን እየ እንድሕር ዝብለለይ፣ ምሽ ከምዚ እንታይ እሞ ኣሎ? ሕጫጭ ዓይነት ማለት እዩ። ኦኬ። ወይ ኣነ ኣምኒ ንሱ ካብ ብልቡ እንዳተዛረበኒ ሲ ኣነ ካሳብ ሌሎስ ይሕጭጭ ኣለኹ ማለት እዩ። ስለዚ ሓሪቐ እዩ ዝምልሰለይ። እንታይ ይብለኪ ኸውን? ተሸኪሙኪ ዶ ይጎይ ይኸውን? እንታይ ተሰኪሙኒ ክጎይ ደኣ? ኮብኪቡኒ እምበር። እስከ። ኣጆይ። ካብዚኦም ቅድሚ ሕጂ ሓቲቶም እዮም ዝበሉኺ ገለ ተሎ? ሓቲቶም ይፈልጡ ኢና። ሓደ ተውሪድ። ማለተይ ሲ፣ እዋ፣ ጽቡቕ ኣለኺ። ንኽሓቱንስ ዕድል ኣይህቡን። ዕድል ኣይትህቡን። እዋ፣ ተረዲእኒ። ምጎየየኒ። ኣትረዲ። ሌባ ሳይበለኒ በቃ። ኣነ ካብ ብልበይ እንዳተዛረብኩስ ንምንታይ ከምዚ ክትዛረብኒ? ማለት ሲ ካብ ልቢ እንዲዛረብ። ሓዚና፣ ሓዚና። እስኪ ናብ ኣብዞም ጅምዓ ክነብላ እስኪ ካልእ ሓሳብ ተረኸብና። ኣንቲ ጓልታ ከልቢ ልፀግዒ ንኸይድ እምበር ትገብር። ሓደገኛ እዩ እዚ ዘይምቕራብ። ገለ ገለ ከዓኒ ዋ ከምዚ ብልቢ ደፍቅረካ ተኾይኑ ማለት እዩ። ንምንታይ ስለ ዘይተፍቅርኒ ዲኻ ከምኡ ትብል ዘላ? ፍላተይ ግን ንኣብነት እዚ ኣመል ድዩ ናይዚ ዘመንና ስታይል እያ እዚኣ። ወይ ኣነ ይኣምኒ ገለ። ወይ ኣነ ይኣምኒ። ዋ፣ ካብ ክትኣምኒ እንደ ይዛረበኪ ዘሎ። ክትኣምኒ እኳ ይዛረበኪ ዘሎ። ንምንታይ ኣይትኣምኒ? ዋ፣ ኣባኻ ኣረ ቀብል ኢኻ ተብላ። ኣይኣምኒ ምስ በለትካ፣ ዋ፣ ክትኣምኒ እንደ ይዛረበኪ ዘሎ። ተዘይኣሚንካ መረጋገፂ ኣለኒ። መረጋገፂ። መሰኻኽር ገለ ሒዝካ እዎ፣ እንታይ ደኣ እሞ ክትገብር ተባሂሉ። ማለት እዩ። ጆሲ ንዓይ ገለ ትፅዋዕ ምስክረልካ። ጆሲ ኣለኻ? ዋ፣ ኣነ ከማን ዳርጋ ተመሳሳሊት ናት እያ። ወይ ኣምኒ እንተ ኢላትካ፣ ወይ እመን እምበር ትብለካ። ወይ እመን እምበር። ኣፍጥጥ ተብለላ ናይ ምፍርራሕ ዓይነት መንፈስ። እዚ ልስልስ ኢሉ፣ የዒንትኻ ግን ትርር ኢሉ። ጽቡቕ። ከምዚታት ለሚድዎ ስለ ዝኾነ እኮ እዩ። ኣይኮነን። ናይ ቅድሚ ሕጂ ተሓጽያ ነይሩ። ሕጂ ኸኣ ኣብኡ ከሎ ተቐራራቢ ስለ ዝኾነ እዩ። ከምኡ ድዩ ነይሩ? እሺ። ኣብዚኣ እታ መልሲ ከመይ ይመስለካ? ወይ እዚአን ከምዚ ዝብላ ናባይ ተተምጽኡለይ ጽቡቕ እዩ። ያ፣ ጽብቕቲ ሓሳብ። መድሃኒት ብትኽክል እየ፣ ብጽቡቕ ይፈልጦ ኣለ። ንኣብነት ኣነ ሕጂ ከምዚ ዝብለኩም ዘለኹ ሙሉእ መዋእል ህይወተይ ዘመነይ ምሳኺ ክሐልፎ ህይወተይ ሙሉእ ትንፋሰይ፣ ኢድን ጓንትን እግርን ኢድን ኮይና ምሳኺ ክነብር እየ ወሲነ ኢለያ። ወኒ ኣሙን ትብለኒ ምስ ጉንድዝና ምስ ተጸፍዓ ክትኣምን። ብኻሶት ምስ ኣጣመምኩ ተኣምኒ። ተኣምኒ። እንታይ ኣሎ እሞ? ዱላ እኮ እያ፣ መንጎ ዱላ ክትሕውስ ኣለካ። በትሪ፣ በትሪ ክተትርፍ የብልካ። ተኣምኒ ደ? ከምኡ በሃል ድዩ? እዚ ኩሉ ንስኻ ካብ ውሽጢ ልብኻ እንዳ ኣይከውንን እዩ። ተቐራሪበ እያ ማለት እዩ። ኢልካ ተኺልካ ኣቐዲምካ ቴሳ ጌርካ ምስ ተበራበረት ሽዑ ተደግመላ። ሕጂ ክትኣምኒ፣ ተኣምኒ። ተደጊማትልካ ሓፋ ጽፋዕ ጌርካ ትጽበያ። ኣብ ሳልሰይቲ ርግጸኛ ኣሚነ፣ ኣሚነ እየ፣ ኣሚነ እየ ኢላ ከም ተርፈልካ ርግጸኛ እየ። ስለዚ ከምዚ ይመስል ማለት እዩ። ቅድም ኢልካ ናይስ ኮይኑ ኣሎ እዚ ጉዳይ ማለት እዩ። ኣረ፣ እዚ ይመስል እዚ ማለት እዩ። ጆሲ፣ ከመይ ማሕረስ ፈቲንካ? ቆርቆሮ። እሺ። ኣይ፣ እዚ ማሕረስ ዝፈተነ ሰብ ክራማት ዝፈልጥ እዩ ማለት እዩ። ኣብ ክራማት ዝተመርኮሰት እያ እዛ ሕቶና እሞ፣ ሓያል ዝናብ ከም ዝዘንብ ዘሎ ብምንታይ ክተረጋግጽ ትኽእል? ደበና ይጽልምት። ደበና ይጽልምት። ማለት እቲ በቲ ሕብሪ ናይ ደበና። በቲ ሕብሪ ናይ ደበና ኢኻ ትፈልጦ። ሕብሪ ናይ ደበና። ጽልምትምት እንተ ደኣ ኢሉ፣ ማዕረ ክንደይ ክብደት ዘለዎ ማይ ከም ዝሃርምን ፍኹስ ዝበለ ከም ዝሃርምን ይርዳእካ። እቲ ደበና ሕብሩ ርኢኻ እንታይ ዓይነት ማይ ከም ዝሃርም ክትፈልጦ ትኽእል ኢኻ። ከይዘነበ እንከሎ። ከይዘነበ ከሎ። ሕጂ ገሊኦም ብጨረር ኢና ንፈልጦ ብሉ፣ ንስኻ ሕጂ ካብቶም ብዓይኒ ኢና ንፈልጦ በሃልቲ ኢኻ ማለት እዩ። ናይ ዓይኒ፣ ካብቶም ናይ ዓይኒ። ሓቅኻ ኢኻ፣ ናይ ጨና እውን ኣለዉ ይብሉ፣ ሓሪት ሓሪት ትሽትተን ነገር ይብሉ። ግን ብዙሕ ከምዚ ኣይድግፎን እየ። እዚኦም ሓሪት ሓሪት ዝብሉ ኣጋጣሚ ፋንድያ ፋንድያ ተሓዊሶም እንታይ ዓይነት ዝናብ ክዘንብ ይብሉ። ከስተማቕርዎ ኣይክእሉን እዮም። ከለልይዎ ኣይክእሉን እዮም። ኦኬ፣ ምኽንያቱ ኣፍንጭኦም ብሎክ ክኸውን ኣሎ። እወ። እወ፣ እወ፣ ጽቡቕ። ንስኻ ሕጂ ካብዚ ናይ ዓይኒ ኢኻ እሞ፣ ግን ማለት ከይዘነበ እንከሎ እንዲኹም ትፈልጦ እቲ ቀንዲ ክስታይ ማለት እዩ። ኣብ ኣደባብንኡ ኸ ዓይነት ኣለዎ ዶ? እወ፣ ኣብ ኣደባብንኡ ዶ? እወ። ዓይነት ኣለዎ። ክንደይ ዓይነት ኣለዎ? ማለት፣ ክሳብ ሕጂ እኮ፣ ክሳብ ሕጂ ዝፍለጡ ኣብ ሰለስተ እዮም ዝኽፈሉ። ኣብ ሰለስተ ከፈልኩሞ? እወ። እቶም ህዉኻት ዝበሃሉ ኣለዉ። ህዉኻት ምጽእ ኢሎም፣ ፀሓይ ጸኒሖም ምጽእ ኢሎም፣ ቅይር ይብሉ። ቅይር ይብሉኻ። እቲ ናቶም ጠባዮም ጽቡቕ ኣይኮነን። እወ፣ ህዉኽ ኢሎም። ህዉኽ ኢሎም። እዚኦም ህዉኻት ዝናብ ንብሎም ኢና። ህዉኻት ዝናብ እዮም። ህዉኻት። ዝተረበጹ። ዝተረበጹ። ዓቕሎም ዝጸበቡ እዮም። እቶም ካልኦት ከ? እቶም ከም ካልኣይ ተቖጺሮም ዘለዉ ኸኣ፣ ከምዚ ማእከላይ ፍጥነቶምሲ ከምዚ ምስ ክልቲኡ ዝተዛመደ ዓይነት። ሕብሮም ከ? ሕብሮም ይፈላለዩ እዮም። ማለት ይፈላለዩ ዘይኮኑ ኣብቲ ዓይነት ኣመጻጽኦም ይፈላለዩ። እቲኦም ቀስ ብቐስ ሕጂ ንኣብነት እቶም ናይ መጠረሻ ዝሑላት ዝበሃሉ፣ ዝሑላት፣ ዝሕለ ዝናብ ዝበሃሉ ሕጂ እሶም ዝሕል ኢሎም እዮም። ፀሓይ ጸኒሖም ቀስ ብቐስ፣ ቀስ ብቐስ እንዳጸለመ፣ እንዳጸለመ፣ እንዳጸለመ መወዳእታ ጽልሚ ይበጽሕ። እቶም ናይ ኣብ ማእከላይ ሰሪዕናዮም ዘለና ኸኣ ምስቶም ፈጣናት ምጽእ እብሉ እሞ ደሓር ቀስ ኢሎም እንዳጸለሙ፣ እንዳጸለሙ፣ እንዳጸለሙ ይኸዱ። ሕጂ ናይ ክልቲኡ ባህሪ ዝወሰዱ እዮም እዚኦም። ኦኬ። እቲ ፍልልዩ ማለት እዩ። ሓፈሻዊ ንዛረበሉ እንተኾይና ግን ብሕብሪ ኢና ንፈልጦ። ንፈልጦ። ብሕብሪ ንፈልጦ። ወዲ ኣዘራርባኹም ኢኹም። ብርቱዕ ዝናብ ከም ዘሎ ከመይ ኢልካ ትፈልጦ ኢኻ? እወ፣ ከመይ ኢልካ ትፈልጦ? ምስ ሃረመ። ምስ ሃረመ። ማይ ምስ ሃረመ ኢኻ ትፈልጦ። ውዱእ ዝኾነ። ከይሃረመ ኣይፈልጦን። ከመይ ኢለ? ሸዋ ምስ ኣበሎ? ምስ ኣበሎ? ብርቱዕ ዝናብ ኣሎ። ብርቱዕ ዝናብ ኣሎ። በቃ። ከምዛ ጆሲ ዝበላ ብጣዕሚ ብርቱዕ ዝናብ እንተኾይኑስ ከምዚ ጸልማት እዩ ዝኸውን። ጸልማት ይኸውን እቲ ደበና። ናይ ምሸት ሰዓት 8 ከምዚ ዓይነት ከኣ ዝበልካ። ከለር ምቕባእ ከመይ ኢኺ? ከለር እዚ ሕብሪ ምልካይ። በቲ ሞያይ ስለ ዝወስድ ደሓን። እታ ጋውና ርእያሲ፣ እቲ ሰማይ ቀልጢፋ ለኽያቶ። እወ፣ ጸሊም ተባሂሉ ብርቱዕ ኢላቶ። እንከላ። ከምኡ ኢኻ። ኢላቶ በቃ፣ ምስ ረገጾ፣ ረጊጽዎ ኢልካ ምዕላል። እምበር እዚ ሕብሪ ገለን ኣይገድሰካን እዩ። ከምዚ ጆሲ ሓውና ክብሎ ዝጸንሐ፣ ኣብ ሕብሪ። ክሃርም ከሎ ዘይኮነስ ማይ ክመጽእ እንከሎ ጽልምትምት ትብል እሞ ዝሕልሕል ከኣ ኣብለካ። ዝሕልሕል ከኣ ኣብለካ። ዝሕልሕል ይብል፣ ደበና፣ ንፋስ፣ ሽዑስ ከመይ እሞ ከም ዝመጽእስ ኣይጠፍኣካን። ኣይጠፍኣካን። ስለዚ ሕብሪ ተሪኢኹም፣ ብርቱዕ ዝናብ ከም ዝሃርም ተረዲእኩም ኣይጠፍኣኩም። እዚኣ እታ መልሲ። ኣይኮነን። ሕጂ ኣብታ ትኽክለኛ መልሲ ኢና ክንኣቱ። ብርቱዕ ዝናብ፣ ብርቱዕ ዝናብ ይሃርም ከም ዘሎ ክትፈልጥ ተደሊኻ፣ ቀንዲ መረጋገጺና እንታይ ይመስለኩም? ኩሉ ሰብ ክገዝኡ ኣቱ። ብርቱዕ ዝናብ እንዳሃረመ ኣበይ ኢኻ ትወጽእ? እቲ ገዛ ክትዓጹ ኣይኮነን ንስኻ፣ ጽሉላት ከማን ኣይትርእይን። ጽሉላት ከጥፍእ ከማን ዝኽእል ዝናብ ተዘኒሙ፣ እዚ በቃ እቲ ብርቱዕ ዝናብ ዝበሃል። እምበር ሕጂ እንታይ መስለካ፣ ደበና ሓንሳእ ሓንሳእ ንፋስ ተወሲዶ ክትጽዕዱ ትኽእል፣ ኣብ መንጎ ክትፈኩስ ትኽእል። እሱ ባዕሉ ከምዚኣ ዝገበራ፣ ከምድላይ ናቱ ድያ፣ ከምድላይ። ግን ንሕና ኣብ ማይ ኣብ መሬት ምስ ዓለበ ኢና ክንዛረብ ንኽእል። ፍሪስትራ እንዶ ሰብ ድማ ኣይትርኢና። እንታይ ኮይኑ? ብርቱዕ ዝናብ። እታ መልሲ እዚኣ እያ። እዛ ትመስል ማለት እዩ። ባይ ዘ ወይ ኣብዚኣ ዲያኑ ፍርቂ ከምኡ ከለዉ ተቐናቒንካ ኣሎ፣ ኣዋልድ ኣብ ነጥቢ ቁሩብ ተወርዳ ኣለኻ። ሕዛ። ምክትኻል። ንምንታይ ድዩ እዚ? ማርያም መሰል ይመስል ካልሲ እዚኣ ፈሊጥኩም ሲ፣ እቲ ነናቶም ዘሎ ነጥብስ ፈፍርቂ ኣብ ንሕና ትብሉ። እዎ፣ ዳኛ ተሓጋገዘ። ኣብቲ ዘየምፀኺ? እዎ፣ እንታይ እሞ ኣሕዋት? ዝባእ፣ ማዕርነት ከመይ እዩ? ማዕርነት ደኣ እሞ ማዕርነት እኮ ንበላ ብስራሕ ደኣ እምበር ብጉቦ ኣይኮነን። ቤት ሃበሻ ትቅበል ዘረባ እምበር ማዕርነት ጓል ሕጂ ሎሚ ትራክተር ምዝዋር ጀሚራ ኣላ። እዚ ማዕርነት እዩ። ማዕርነት እዩ። ንስኻ ግን ኣብዚኣ ኮፍ ኢልክስ እሶም ዝሰርሕዎ ኣቢልክስ ጌጋ፣ ጌጋ። እዚኣ ዋላ ብጉቦ ከማን ይቅበሉ ይኾኑ። ዋላ ብጉቦ። ኣብ ንዕኦም እስከ ረዳድኦም እዩ።